ክብራት ተዓዘብትና ሚኒስተር ጉዳያት ወጻይ ዶክተር ወቅነህ ገበየሁ አፈኛ ባይተወከልት ህዝብ ወይዘሮ ሙፍራሃት ካመል አፈኛ ቤት ምክሪ ፌደሬሽን ወይዘሮ ኬሪያ ኢብራሂም ፕሬዝዳንት ክልል አፋር ሐድሲም አወልን ካሎትን ዝርከቦ ቀደማይ ሚኒስተር ዝመርሖ አብ ኤርትራ ከካየት ጽንሐ ምብጻሕ ተዛዚሙ ካብ ቤት ጽሕፈት መንግስቲ ናብ ኣግራው ማዕርፎ ነፈርቲ ኣስመራ ኣብዚ ሰዓት እዚ ኣምሪሖም ኣለዉ። ኣብዚ ኣጋጣሚ እዚ ድማ ላዕለዎ ሰበ ስልጣን መንግስትን ግንባርን ኣዘዝ ሰራዊትን ከምኡ ድማ ክቡር ፕሬዚደንት ኢሳያስ ኣፈወርቂ ንቀዳማይ ሚኒስትር ኣብዪ ኣሕመድን ምስኡ ዝመፀ ጉጅለን ንምፍናው ምድላዋት ይካየድ ኣሎ። ክቡራት ተዓዘብትና ንሕና ውን ብወገና ነዚ ፍፃመ እዚ ብቐጥታ ቀሪብና ኣለና ምክታልኩም ንዕድም። ተኸታተልትና ኣብዚ ሰዓት እዚ ብቀዳማይ ሚኒስትር ኣብዪ ኣሕመድ ዝምራሕ ጉልኡኽ ኢትዮጵያ ካብ ቤተ ፅሕፈት መንግስቲ ናብ ኣህጉራዊ ማዕርፎ ነፈርቲ ኣስመራ ብናይ ክብሪ ሰልፊ ተዓጂቡ ኣብ ምእታዊ ይርከብ። እዚ ንክልተ መዓልታት ዝተኻየደ ምብፃሕ ቀዳማይ ሚኒስትር ኢትዮጵያ ናብ ኤርትራ ድሕሪ 20 ዓመታት ኣብ መንጎ ክልቲአን ሃገራትን መራሕቲ መንግስትታትን ዝካየድ ዘሎ ናይ ፈለማ ርክብ እዩ። ሓድሽ ናይ ሰላምን ምሕዝነትን ምዕራፍ ዘበስር ፍሉይ ታሪኻዊ ፍጻመ ከዓ እዩ። ስለዝኾነ ከዓ እዩ ብኣማይት ኣሸሓት ዝቁፅር ህዝቢ ኤርትራ ኣብ ጎደናታት ምውፃእ ነቲ ተጀሚሩ ዘሎ መስርሕ ዝድግፍ ጭርሑታት እናቃልሐ ውዕውዕ ህዝባዊ ኣቀባበላ ዝተገብረሉ ሕጂ እውን ከም ኣቀባብላ ኣብ ምፍናው ላዕለዎት ሰበ ስልጣን መንግስቲ ከምኡ ድማ ዝተፈላለዩ ናይ ክብሪ ማርሽን ዝርከብዎም ኣብ ኣህጉራዊ ማዕርፎ ነፈርቲ ንቀዳማይ ሚኒስትር ኢትዮጵያን ምስኡ ዝመፀ ጉጅለን ንምፍናው ኣብ ምድላው ዝርከቡ ضيف البلاد الكبير رئيس وزراء جمهورية إثيوبيا الديمقراطية الفيدرالية دكتور أبي أحمد والذي جاء إلى البلاد في زيارة رسمية تواصلت لمدة يومين كانت حافلة بالمباحثات واللقاءات وتوقيع عدد من الاتفاقيات فيما يصب في مصلحة البلدين. ዝኸበርኩም ተኸታተልትና ንክልተ መዓልቲ ወግዓዊ ናይ ስራሕ ዑደት ዝፈፀመ ቀዳማይ ሚኒስተር ፌደራላዊት ሪፐብሊክ ኢትዮጵያ ዶክተር ኣብዪ ኣሕመድ ሎሚ ናብ ኣዲስ ኣበባ ክምለስ እዩ። ኣብዚ ናይ ክልተ መዓልቲ ፀንሖቱ ምስ ክቡር ፕሬዚደንት ሃገር ኤርትራ ወግዓዊ ስምምዕን ምፍርራምን ድሕር ምክያድ ምስ ዝተፈላለዩ ኣካላት መንግስቲ እውን ተዛትዩ እዩ። ብዘይካዚ ኣብ ኣርባዕተን ኣገደስቲ ነጥብታት ድማ ስምምዓት በፂሑ ህዝቢ ኤርትራ ንታይ ነባረ ከተማ ኣስመራ ዝገበረሉ ፕሬዚደንት ሃገር ኤርትራ ዝገበረሉ ድሙቕ ኣቀባብላ ድማ ብኣድናቆት ገሊጹ ኣሎ። المشاهدون الكرام نتواصل معكم في نقل فعاليات وداع فخامة الدكتور أبي أحمد رئيس وزراء جمهورية إثيوبيا. الزيارة كانت حافلة كما أسلفنا بالعديد من النشاطات وأبرزها توقيع 4 اتفاقيات والقيام أو أجروا 3 جولة من المحادثات تمت بتوقيع 4 من الاتفاقيات المهمة للبلدين.
Thank you.
كبرات تخطاتلتنا بقدمة منيستر فدرالاوي ديموكراسي اوت ريبوبليك ايتيوبيا ابي احمد زمرح العلوي جوجل منغست ايتيوبيا ابي ارترا زكايرو نايكلتم التات نايسرح مبصح فتيمو حجي كاب اهغراو معرفه نفرت اسمرا ناب هاغرو اغني حلو حنا ون سناي قعزو نمني زخبركم تعذبتنا خمس فلت قدمة منيستر فدرالاوي ديموكراسي اوت ريبوبليك ايتيوبيا تمالي ابساعات قدم قطري ناب اسمرا أبزأت والو كبر بريزيدنت إسياسا فوركي كمون لعلو سبسلطان منغسن قنبارن بعب يدما هزبي موقن دموقنا قابلا خمس قبارو لزفلتي كابزأت والو كسع زنايم فناو أغات أمزلو استفدالي انتفتاد دما أغاقلو تلفجين إرترا نخلو حادد حادد كتغربو مخنا بزغات أمزن دحبرنا مسمر باتنا لحدقكم سلام Yeah.
በቃ ቀስ በለች።
ግዜ Canaca. سلام كمي تعلو كبرات تخاتلتي فنو اير تي في نلومي سوني كاتريت تشعت حمله استرالو زينا ومسنادو حيزلكم قريب لخو نمكتالكم بخبر زعدم شام تولدي بغنتاتك فيلم ايرتران ايتيوبيان حبارو اواجه سلام محزنتنا وصين قدام مينستر عبد المنان بحغور تفانيو ፕሬዚዳንት ኢሳያስን ክብሪ ቀዳሚ ሚኒስተር አቢ ናይ ድራር እንጉደት ገይሩ ፕሬዚዳንት ኢሳያስ አፈወርቅን ቀዳሚ ሚኒስተር አቢ አህመድን ርክብ አካይዶ ሽበራን ዕጡቃትን አባላት ጸጥታቱን እዚ ዓላማ ዝገበረ መጥቃዕቲ አካይዶ መንግስቲ ቱርኪ ልዕሊ 18,000 ተወሰኽቲ ጥርጥራት ፍሽር ፈተና ዕልዋ ካብ ስራሕ ኣባል እዩ ፀሓፍ ጉዳያት ወፃኢ መስርሕ ምውፃእ ብሪጣንያ ካብ ኤሮጳዊ ሕብረት ዴቪድ ዴቪስ ካብ ስልጣን ወሩ ኤርትራን ኢትዮጵያን ሎሚ ትቻዓተ ሓምለ ሓባራዊ ኣዋጅ ሰላምን ምሕዝነትን ኣውፅአን እዚ ኣብ ኣስመራ ዝተፈረመ ሓባራዊ ኣዋጅ ኣብ ክንዲ ሃገር ኤርትራ ፕረዚደንት ኢሳያስ ኣፈወርቂ ኣብ ክንዲ ፌደራላዊት ዲሞክራስያዊት ሪፐብሊክ ኢትዮጵያ ድማ ቀዳማይ ሚኒስተር ዶክተር ኣብይ ኣሕመድ ከቲሞሞም እዚ ሓሙሽተ ነጥብታት ዘጠቃለለ ሓባራዊ ኣዋጅ ኣብ መንጎ ኢትዮጵያን ኤርትራን ዝፀንሐ ኩነተ ኩናት ኣኽቲሙ ሓድሽ መዋእለ ሰላምን ምሕዝነትን ተራሒ ከም ዘሎ ዘነፅር እዮም እዚ ከምዚ ኢሉ እንከሎ ቀዳማይ ሚኒስተር ኣብይ ኣሕመድ ኣብ ኤርትራ ዝገበሮ ናይ ክልተ መዓልትታት ወግዓዊ ምብፃሕ ዛዚሙ ሎሚ ፍርቂ መዓልቲ ናብ ሃገሩ ተፋንዩ ፕረዚደንት ኢሳያስ ኣፈወርቂ ሚኒስትራትን መራሕቲ ሃይማኖትን ድማ ኣብ ኣህጉራዊ ማዕርፎ ነፈርቲ ኣስመራ ተረኺቦም ብሃገራዊ መዛሙር ኤርትራን ኢትዮጵያን ዝተሰነየ ወግዓዊ ምፍናው ገይሮምሎም ፕረዚደንት ኢሳያስ ኣፈወርቂ ንክብሪ ቀዳማይ ሚኒስተር ኣብይ ኣሕመድ ናይ ድራር እንግዶት ገይሩ ኣርሴ ማስመሮም ተወሳኺ ፀብጸብ ኣለዋ ፕረዚደንት ኢሳያስ ኣፈወርቂ ንክብሪ ቀዳማይ ሚኒስተር ፌደራላዊት ዲሞክራስያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ትማሊ 8 ሓምለ ናይ ድራር እንግዶት ገይሩ እቲ
ኤርትራ ዝመደበሮም ዲፕሎማሲኛታትን ካልኦት ዕዱማትን ዝተረኽብሉ ኣብ ኣዳራሽ ዞባ ማእከል ዝተኻየደ እንግዶት ንኣገዳስነት ሰላምን ሽርክነታዊ ምትሕብባርን ህዝብታት ብሓፈሻ ህዝብታት ኤርትራን ኢትዮጵያን ድማ ብፍላይ ብዝገልጽ ባህላውን ዘመናውን ጣዕሚ ዜማታት ዝተሰነየ እዩ ነይሮም። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ ህዝቢ ብፍሉይ መንገዲ ንቀዳማይ ሚኒስትር ኣብይን ንሱ ዝመርሖ ላዕለዋይ ጉጅለን ዝገበረ ድሙቕ ኣቀባብላ መርኣያ ሓቀኛ መግለፂ ምዃኑ ብምጥቃስ ንልዕሊ 20 ዓመታት ዝጠፍአ ግዜን ዝተኸስረ ዕድላትን ንምድባስ ዶክተር ኣብይን ዝወሰዶ ዘይቀሊል ሕርያ ድሕሪ ምምጓስ ኣብ ጎንኻ ኣሎና ክብል ኣረጋጊፅሎም። ሎሚ ኣብዚ ፅርግያ ህዝቢ ዝገበሮ መግለፂ ካልእ ዘረባ ኣየድሊ ንወሰኪ ውን ኣየድልዮን እንኳ ድሓን መፃኹም ጥራይ ኣይኮነ እንኳ ድሓን መፃኹም ጥራይ ዘይኮነ ኣብ ልቡ ዝፀንሐ ናይ ብሓቂ ድልየቱ ናይ ብሓቂ ስምዒቱ ብፍሉይ መገዲ ክገልፅ ዕድል ምርካቡ መሰሉ ረኺቡ መሰሉ ስለ ዝረኸበ እንኳዕ ሓጎሰካ ነዚ ህዝቢ እዚ ንህዝቢ ኢትዮጵያ ንክልቲኣቶም ህዝብታት እንኳዕ ሓጎሰኩም በዚ ኣጋጣሚ እዚ። ዶክተር ኣብይ ዝወሰዶ ሕርያ ቀሊል ሕርያ ኣይኮነን። እዚ ሕርያ እዚ ናይ ብሓቂ ን25 ዓመታት ዕድል ተፈጢሩልና ኩነታት ተቐይሩልና ናብ ዝሓሸ ዝሓብ ዝዓበየ ምዕባለየ ንኸይድ ኣለና ብ ዝበልናሉ እዋን እቲ ዕድል ተኸሊፉና 25 ዓመታት ውሕድ ግዜ ኣይኮነ 25 ዓመታት ጠፍአ ግዜ ተኸስረ ዕድል ብዝኾነ ይኹን መንገዲ ክትልክዖ እውን ዝከኣል ኣይኮነ። ሎሚ ኣብዚ ሕጂ ዘለናያ ግን ኣይከሰርናን ኣየጠፍኣናን ንብረትና ብሙሉእ መለስ ንዶክተር ኣብይ ከዓ እንኳዕ ሕጎሰካ እንኳዕ ዓወተካ ብሓንሳብ ኣለና መፃ ጉዕዞና ብሓደ ኣለና ዝገጥመና ብድሆ ዝገጥመና ዕድል ብሓደ ክንገጥሞ ኢና ንኽእሎ ኢና ክንሰጉረ ኢና ግዲ ይብልካን ግዲ ይብልኩምን ልዕሊ ኩሉ ግን ህዝቢ ኤርትራን ህዝቢ ኢትዮጵያን እንኳዕ ሕጎሰካ ወዲ ኣ ቀዳማይ ሚኒስትር ኣብይ ኣሕመድ ብወገኑ ኣብዚ ታሪካዊ ኣጋጣሚ ብህዝብን መንግስትን ኤርትራን ዝተገብረሉ ኣቀባብላን እንግዶትን ልባዊ ምስጋና ብምቕራብ ፕረዚደንት ኢሳያስ ኣፈወርቂ ንጉዳይ ሰላምን ሰናይ ጉርብትናን ንዘረኣዮ ቅሩብነትን ተገዳስነትን ድሕሪ ምምጓስ ነቲ ሞት ኣልቦ ናይ ኣይ ሰላም ኣይ ኩናት መድረኽ ዛዚምና ናብ ትስፉ ናይ ሰላምን ርግኣትን ምዕራፍ ምስግጋርና ንህዝብታት ኤርትራን ኢትዮጵያን ዮሃና ክብል እፈቱ ኢሉ ድሕሪ ደጊም ውግእን ወረ ውግእን ምስማዕ ይኣክል ዝበለ ቀዳማይ ሚኒስትር ኣብይ ኣብ መንጎ ህዝብታት ኤርትራን ኢትዮጵያን ዝህነፅ ናይ ሰላም ርግኣት ምትሕግጋዝን ሽርክናን ድንድል ንህዝብታት ቀርኒ ኣፍሪቃ እውን እንተላይ ዘርብሕ ከም ዝኾነ ብምጥቃስ ድሮ ኣብ ምኽፋት ወደባት ምንቅስቓስ ህዝቢ ካብ ናምን ምኽፋት ኤምባሲታት ከምኡውን ምጅማር ኣገልግሎት መጓዓዝያ ነፈርቲ ኣብ ስምምዕ ተበፂሑ ከም ዘሎ ገሊፆም ንዓይን ንምፆተይን ስለ ዝተገበረና ድሙቕ ኣቀባበልን እንግዶትን ኣዝየ ካመስግነኩም ይፈቱ። ሎሚ ኣብ ኣስመራ ዝዘነበ ማይ ፍቕሪ ንኢትዮጵያን ኤርትራን ጥራሕ ዘይኮነስ ንሪጅን ሆርን ኦፍ ኣፍሪካ ኩሉ ከም ዝበፅእ ኣነርኢ ኣለኹ። ንስኻትኩም ከም ሪኣኹም ጥርጣሪ የብሉ። ኣብዛ ሃባን ኣፍሪቃ ዝኾነት ከተማና ተረኺብና ብዛዕባ ኣዝዩ ብምኽኣልና ንሓጎሰይ ዝያዳ እዙዝ ኸውን ከምዝገብሩ ደጊመ ገልፀኩም ፈቱ። ክቡር ፕረዚዳንት ሃገር ኤርትራ ኣቶ ኢሳያስ ኣፈወርቂ ንጉዳይ ሰላምን ሰናይ ጉርብትናን ንዘረኻዮ ቅሩብነትን ተገዳስነትን ዘለኒ ኣኽብሮት ክገልፀካ ይፈቱ። እብዚ እዋን እዚ ካብ እቲ ጀሚርናዮ ዘለና ጉዳይ ሰላም ንላዕሊ ንግድሰሉ ጉዳይ ስለ ዘይብልና ንጉዳይ ሰላም ናይ ቀዳምነት ጌርካ ከም ትሰርሖ ብምሉእ ኣቕምካ ከም ትሰርሖን ዘለኒ እምነት ምሉእ እዩ።
ስለዝኾነ ድማ ነቲ ኣንጻር ረብሓታ ትልታብና ጠጠው ዝበለ መንደቕ ፍልሊ ኣብ ምፍራስን ነቲ ንኣስታት 20 ዓመታት ዝወሰደ ድሕሪ ህይወት ኣሸሓት ምብላዕን ከቢድ ጥንወትን እንርከበሉ ኩነታት ሞት ኣልባ ኩናት ዘኣዚምና ናብ እቲ ክልቶም ህዝብታት ዝርብሕሉ ምዕራፍ ንምስግጋር ዝጀመርካዮ ቅዱስ ላማ ሽቱዕ ከም ዝወቅዕ ኣይጠራጠርን። ህዝብታት ኢትዮጵያ ንሰላምን ሰናይ ጉርብትናን ዘለዎም ጻምዕን ቅሩብነትን እንትገልጽ ሓጎስ ይስማዓኒ። ህዝብታት ኢትዮጵያን ኤርትራን ሰላም እንተፈጢሮም እንታሃብሮምን ዞባና ቀርኒ ኣፍሪካ ናይ ሰላምን ልምዓትን ዞባ ክኸውን እዩ። ሃብታማት ክንስናን ከምስኡናትን ንጉድራትን ከይና ዜጋታትና ኣብ መልእልቲ ዓለም ከርተት ይብሉ ኣለዉ። እዙይ ከበቃ ኣለዉ ስደትን ውርደትን ይኣክል ውግን ወረ ውግእ ይኣክል። እዚ ከምዚ ኢሉ እንከሎ ፕረዚደንት ኢሳያስ ኣፈወርቂ ንቀዳማይ ሚኒስትር ኣብይ ኣሕመድ ኣብ መንበሪ ቤቱ ናይ ቡን እንጉዶት ድሕሪ ምግባር ናብ ከባቢ ደርፎ ብምውሳድ መሳጢ መልክዓ መሬት እቲ ከባቢ ተዓዚቦም። ቀዳማይ ሚኒስትር ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ናብ ኤርትራ ወግዓዊ ምብፃሕ ንምፍፃም ትማሊ 8 ሓምለ ኣብ ሰዓታት ቅድሚ ቀትሪ ኣስመራ ኣብ ዝኣተወሉ ድሙቕን ምዕሩግን ወግዓውን ህዝባውን ኣቀባብላ ተገይሩሉ። ሊላ ተክሊ ማርያም ተወሳኺ ፀብፀብ ኣለዋ። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ስልጣን ኢትዮጵያን ስልማ ኣጀንስን ዶብን ብዘይቅድሚ ኩነት ሙሉእ ብሙሉእ ከምዝቕበሎ ወድ ድሕሪ ምፍላጣ ዝምድና ኤርትራ ኢትዮጵያ ዘተስፎ ኣንፈት ካሕ ጀሚሮም ነዚ ክስቱ መድረክ ክዳን ምባስ ድማ መንግስቲ ኤርትራ ኣብ መወዳእታ ሰሙን ናይ ዝሓለፈ ወርሒ ሰነ ላዕለዋይ ልኦ ናብ ኣዲስ ኣበባ ዘዲዱ እንሆ ድማ ሎሚ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣስመራ ኣዲሎ ምዕሩግ ወግዓዊ ኣቀባብላ ድማ ይግበረሉሎ። ቀዳማይ ሚኒስትር ኣብይ ኣህጉራዊ ማዕርፎ ነፈርቲ ኣስመራ ዝኣተወሉ ፕረዚደንት ኢሳያስ ኣፈወርቅን ላዕለዎት ሰበ ስልጣን መንግስትን ግንባርን ብሃገራዊ መዛሙር ኤርትራን ኢትዮጵያን ከምኡ ውን ናይ ክብሪ ሰልፊ ዝተሰነየ ድሙቕ ወግዓዊ ኣቀባብላ ገይሮምሉ። ሚኒስተር ኢትዮጵያ ናብ ኤርትራ ድሕሪ 20 ዓመታት ኣብ መንጎ ክልቴን ሃገራትን መራሕቲ መንግስታትን ዝካየድ ዘሎ ናይ ፈለማ ርክብ ኮይኑ ሓድሽ ናይ ሰላምን ምሕዝነትን ምዕራፍ ዘበስር ፍሉይን ታሪካውን ፍጻመ ብምዃኑ ብኣማይት ኣሸሓት ዝቁፀር ህዝቢ ኤርትራ ኣብ ጎደናታት ብምውፃእ ነቲ ተጀሚሩ ዘሎ መስርሕ ዝድግፍ ጭርሖታት እናቃልሐ ውዕውዕ ህዝባዊ ኣቀባብላ ገይሩሉ።
ሀገር ጉዳይ ተወጻይ ዶክተር ወርቅነህ ገበዩ አፈኛ ባይቶ ወከልተ ህዝቢ ወይዘሮ ምፍሪሃት ካምል አፈኛ ቤት ምክር ፌዴሬሽን ወይዘሮ ኪያራ ኢብራሂም ፕሬዚዳንት ክልል አፈር ሐጅ ሲም አወልን ካልኦትን ምስቀዳማይ ሚኒስተር አቢ አህመድ ሐቢሮም መጽየም አለው መንግስቲ ኢትዮጵያ በሐሙሽተ ሰነ 2018 አብዘውጾ መግለጺ ክልቴን ሀገራት አብታህሳስ 2000 ዘኸተማሉ ስምም አልጀርስ ከመውን አሚያዚያ 2000 ክልተን ስተዋህበ ናይ መወዳታን ቀያድን ቢን በዘቅር መኾነት ክትግበር ድህር ምውሳኑ ፕሬዚዳንት ኢሳያስ አፈወርቂ ንህሉ ኩነታት በቀጥታን በእምቆትን ምፍላጥን ቀጻሉ ውጥን ስራህን ምንዳፈን ኤርትራ ናበዲስ አበባ ልኡክ ክትሰደድ መሆና መግላጹ ይዝከር በዚህ መሰረት ድማ በሚኒስተር ጉዳያት ወጻይ አቶ ዑስማን ሳልህን አማሃሪ ፕሬዝዳንት አቶ የማነ ገብረአብን ዘቆመ ለዓለዋይ ልኡክ ኤርትራ ፕሬዝዳንት ኢሳያስ አፈወርቂ ናብ ቀዳማይ ሚኒስተር አቢ አህመድ ዝሰደዶ መልእክት ሒዙ አዲስ አበባ ዝበጽሐሉ በህዝብን መንግስትን ኢትዮጵያ ምውቅ አቀባብላ ከምተገብረሉ ዝዝከር ኮይኑ መልእክቱ ቀዳማይ ሚኒስተር አቢ አህመድ ናብ ፕሬዝዳንት ኢሳያስ ሒዙ ከምተመልሰ ይፍለጥ እዚ ድሙቕ ስእልን ሓያል መልእክትን ኣለዎ ንኤርትራን ኢትዮጵያን ጥራይ ዘይኮነ እንተላይ ንዞባናን መላእ ዓለምን የውሃና ንህዝብታት ኤርትራን ኢትዮጵያን እዚ ከምዚ ኢሉ እንከሎ ፕሬዚደንት ኢሳያስ አፈወርቅን ቀዳማይ ሚኒስተር አብይ አሕመድን ኣብ ቤተ መንግስቲ ርክብ ኣካይዶም ኣርሴም ኣስመሮም ዘዳለወቶ ፀብጻብ ይስዕብ ፕሬዚደንት ኢሳያስ አፈወርቅን ቀዳማይ ሚኒስተር ፌደራላዊት ሪፐብሊክ ኢትዮጵያ ዶክተር አብይ አሕመድን ሾመንተ ሓምለ ኣብ ኣዳራሽ ሃገር ርክብ ኣካይዶም ኣብቲ ርክብ ክልትዮም መራሕቲ ንክልትኤን ሃገራትን ኣሕዋት ህዝብታትን ኣብ ዘገድሱ ዲፕሎማስያዊ ፖለቲካዊ ማሕበራውን ቁጠባውን መዳያት ብሰፊሑ ተመያይጦም ኣመኻሪ ፕረዚደንት ኣቶ የማነ ገብረኣብ ንማዕከናት ዜና ኣብ ዝሃቦ ሓበሬታ ቀንዲ ዕላማ ትርክብ ንድሕሪት ከይጠመትካን ብዛዕባ ዝሓለፈ ክሳራ ከይጓሃኻን ከይተጣዓስካን ኣብ ሓፂር ግዜ እወታዊ ለውጢ ብምምዝጋብ ኣብ መድረኽ ልኡላውነት ትራን ኢትዮጵያን ተፈጢሩ ንዘሎ ተስፉ ሃዋሁ መሰረት ብምግባር ድማ ኣብ ቀርኒ ኣፍሪቃ ሓድሽ መዋእል ንምምፃእ ምዃኑ ገሊፆም እዚ ኤርትራ ኩሉ ግዜ ኣነ ተዓዊተ ባህላ ይኮነ ናይ ጎረባብቱ ህዝብታት ቃልስን ኣበርክቶን ከዓ ኣፀቢዑ ኣመን እዩ ስለዚ ሎሚ ከም ሰዓራይ ከም ተሰዓራይ ዝኾነ ይኹን ከምኡ ዓይነት መንፈስ ደይብሉ ናይ ክልተ ጎረባብትን ኣሕዋት ህዝብታን ኣቀባብላ እዩ ነይሩ ኣነ እዚ ናይ ሎም መዓልቲ ጎደናታት ኣስመራ ዝተረኣየ ኣቀባብላ ንመላእ ሃገር እውን ብዝተፈላለየ ከተማታት ዝግበር ዘሎ መግለፂ ሓጎስ ሓደ ነገር እዩ ደረጋግፅ እሱ ድማ ናይ ህዝቢ ኤርትራ ሰፊሕ ኣቀማምታ ነቕሓትን ብስለትን ዘርኢ ኮይኑ ስማዓኒ ስለዚ ኣብዚ ሎም መዓልቲ ህዝቢ ኤርትራ ናይ ፅንዓቱ ናይ ምፅማሙን ጥራይ ዘይኮነ ናይ ንቕሓት እውን ምስጋና ዝግብኦ እዩ ክልቲኦም መራሕቲ ዝዛረብሉ ዘለዉ ኣርእስቲ እዩ ትጠማምታ ዘሎ ንድሕሪት ምጥማት ብዛዕባ ዝሓለፈ ክሳራ ምጉሃይን ምጣዓስን ዘይኮነ ነቲ ክሳራታት እቲ ኣብ ሓፂር ግዜ ኣምሊስና ካብኡ ዝዓበየ ዝሰፍሐ ወርቃዊ ዕድላት ስለ ዘሎ ንክልቲ ህዝብታት ከመይ ገርና ንጥቀመሉ ግዜ ከየጥፋእና እዩ ትስምዒት እቲ ዝመፅ መድረክ ድማ ኣብ ልኡላውነት ኣብ ሕጋውነት ኣብ ማዕርነት ኣብ ናይ ሓባር ረብሓ ኣብ ኣዝዩ ሰፊሕ ኣጠማምታ ዝምርኮስ እዩ ብካልእ ኣዘራርባ እቲ 91 ክንጅምር ከለና ዝነበረና ራእይ ናይ ቀረባ ሕውነትን ምሕዝነትን ኣብ መንጎ ኤርትራን ኢትዮጵያን ንዑ መሰረት ጌርካ ከዓ ኣብ ቀርኒ ኣፍሪቃ ሓድሽ መዋቅል ናይ ምምፃእ እንደገና ናብኡ ንምለስ ኣለና ንድሕሪት ምምላስ ኣይኮነን ነቲ ራእቲ ግን ኣብ ሓድሽ ምዕባለን ኣብ ሓድሽ መድረክን ንምትግባሩ ተበጊስና ኣለና ኣብዚ ዝሓለፈ 20 ዓመታት ህዝቢ ኤርትራ ጥራይ ዘይኮነ ህዝቢ ኢትዮጵያ እውን ከቢድ ዋጋ እዩ ከፊ ኢሉ እዚ ዘይድለን ዘይትፅበየን እኳ እንትኾነ ንሰላም ዝኽፈል ዋጋ ግን ሓላል እዩ ዝበለ ኣቶ የማነ እዚ ተፈጢሩ ዘሎ መድረኽ ብዘይሳልሳይ ኣካል ብናይ ክልቲኦም መራሕቲ ድሌትን ተበግሶን ይፍፀም ብምህላው ዘመሓላልፎ መልእኽቲ ክቡርን ረዚንን ምዃኑ ኣብሪሆም ዋጋ ዝኸፈለ ህዝቢ ኤርትራ ጥራይ ኣይኮነን ህዝቢ ኢትዮጵያ እውን ዓብ ዋጋ ከፊሉ እዩ ህዝቢ ትግራይ እዚ ዓብ ዋጋ ከፊሉ እዩ ስለዚ እዚ ንሰላም ዝተኸፍለ ዋጋ ኩሉ ግዜ ንሰላም ዝተኸፍለ ዋጋ ሓላል እዩ ዋላ እኳ ዘይድለ ዘይትፅብዮ እትኾነ እቲ ትምህርቲ ግን ኣነ ንሰላም መቅላስ ጥራይ ዘይኮነ እዚ ዝመፅ ዘሎ ናይ ሰላም መድረኽ ክልቲኦም ህዝብታት ክልቲኦም መንግስታት ክልቲኦም መራሕቲ ብዘይ ዝኾነ ይኹን ናይ ወፃኢ ምትእትታው ብዘይ ዝኾነ ይኹን ሳልሳይ ኣካል
فصوم اللهم وزحت مرتي زي محلالك مسلم زحشا زقلاله وقنع من قدي وفان يكون شجر مفتح نايك أربع قطاوي كلتا أوقهم كله نزي نزبي إفرا يوهانا نزبي إتبيا يوهانا عب مودات عطو يمانا إذا تفتيرو زلو هواهو بنهز بإرترا حيال صنعاتن نهز بي إتوبيا كال سنلوتن زمت سموخان بمحبار زحالة فمدرخ نناي متاي قعزونا درو عن تيروو كبزلو ناي سلام محزنتن متحببارن مخانو عن تيروو نهزن منقسن إرترا نغدما يمين السر أبي أحمد زتقبرة هزباون وقعونا كبابلا مرأيا نايتي أمونغ إرترا إتوبيا نزيطان حقتك بسلامون حقون من قدن المعرف بغلطيان هاقرا زوسا زلو سقومتات راي زيكونا نتستفت حد توسفو مسرح وانتا بالرخيم وطي تلما أننا دماء كمزمتز زترات راي كونان عرسي ماس مروم كابيتا من قسي من قستات إيرتران إثيوبيان حدش معراف نمخفات وسيدون منزلو تخايدوم وكلتي إرينا نزل أخوزينا وتسبساب شويت كبر برهان كتغربية بمهنات مبزح قدامي منيستر فدرالاوي ديموكراسياويت ريبابليك إتوبيا دكتور أبي أحمد ناب إرترا أبستفالاليا كتماتاتن حوس كتماتاتن إرترا منقصات إرتران إتوبيا حدش معرف نمخفات وسيدو منزلو تبقصو زدقف وقوع سلامو سلفتات تخايدو إتي لو مشو مونت حملة كاب نقو كسافر كمعالت زغط لناي دقف سلفتات أبزبا دووب أمن دفرا سن عفا عد أيح تورونان عد خالان أبزبا غشباركا أبارنتو شامبوكوش شلالو أم حجرن تسنين أبزبا عن سبا أبكرن حقاز إلا برعدن عد تكليزانن أبزبا سميناو كيح بحري أبن أزبا تتباط عن بادن أبزبا دوباو كيح بحر دماء أبكتما عسبي تخايدو سلفنياتات بانديراتات إرتران إتيوبيان كمون ناي بريزرنت إسياسا فوركن قدامي منيسر دكتر أبي أحمدن سئلتازلو مالياتاتن بوستراتن بمدلاون دمو خزبا وغايلاتات بمتقالن نتنعاتن ناي سلام باهقن كلتيو هزبتات زقلتش الروحوتات كمزقالحو وكلتي إيرينا حبيروم سلفنياتات أبزهابور إتوتات هزبي إرتراس سعبيناتن بسلاتاتن كينات أتأبي أوسل زردة نسلام لعزقونا كمزبهقان كبير واقا خمز خفل اللام بمقلات نغلطي هزبتات سنناي تمنيتم دليتم دليت فقرية دليت سلامكم مخنامتن نتب تعق استخدام سبيت سنحنا مزازمي وقين هوكتن نعو حقوسنا المقلات نسمبلو زلنا معالتي أيكون المسجورة بيتك هاجر بزي سلام كتنبر المسجورة بيتك سدرا بيتك بزي سلام لحد الله أسين كا خطأتون كتوصلنا يتغلني غا زغونا ناي معبعلا ناي لمعة زكبر سرح كا أبتحت سلام ترح يعود كون زغلما ناي بحق مسألة نير ثراد معلومي يرأينا نظام كل تابزي مالي عزلو ما راح تدمع أملاق يبارككم كبلهم يدلي إخزابير دمع نزمت زولو ما دبعتهم كله بعد ياك أنا علم نخينات بفقرينا نشان نفون نشعراب إلو بزمال اختزي مسئين ناس لزولو ناي كلنا عبي حقوسن عبي مال اختزي مسئين زخوني هزبي إرترا سواء عيش ويتو من إسايو خلو شيخو قشيقو بعب حقوس كم نقبولن نقبولو خاعزي حد من أيانا في خاز بتاريخي بنا يزلنا عصاد إسرع عمز بوسادة عيش كنات عي سلام لو مجن دخلت يوم مرحتي هاجرات نايت بين إرتران دخلت يزبطات بمحساب نبتي نايم وداتا عزيو عزيو نزبطات نايت بين إرتران زرب سلام معلتي بمقارو عزينا هزب عن زوب عن سبات حبنا خمسة لنا بزقات أنا مخبر فتو كاتي لزغرب زينا هاجرات وتسأيو نمكتلكم دقيمة بخبر عدم